ኢና ንሰምዕ ኣለና። ኣቦኺ ተኣሲሩ ዝሰገን ከምዚ ትብሉ ሚዛኒ ብውሽጢ ፈሊጦም ኣነ ዘይፈልጦ ናይ ኣቦይ መፂኦም ኣብዚ። ኣዝዩ ዘሕዝን እየ ሒዘልኩም መፅየ ሎማዓንቲ። ምኽንያቱ ሓንቲ ኣደ ኣብ ቱሎን ዝበሃል 83 ማለት እዩ ኣብ ፈረንሳ። ከምኡ እውን እዚኦም ጥራይ ኣይኮኑን። ኣነ ሕሸኪ ናተይ ሕሸኪ ኣነ ሕሸኪ ብኸመን ከም ጻዕዳው ስና ከማዕቲባ ማይ ከንፈራ ጸራሪባ። እዚኦምን ካልኦትን ኣብዚ መደብ እዚ ክንሪና ሰናይ ምክትታል። ሰላማት፣ ሰላም፣ ሰላም ናይዚ ዩቲዩብ ቻናል ተኸታተልቲ፣ ከመይ ትኾኑ? ጥዕና፣ ትምህርቲ፣ ኩሉ ቤተሰብ ጽቡቕ ከም ዘሎ እምነየልኩም። ኣና ሎማዓንቲ መደባትና ድማ ብጣዕሚ ደስ ደስ ዝብሉ ዘዘናግዑን ዘምህሩን ቪድዮታት ክንርኢና ማለት እዩ። እስካዕ ቪድዮ ብትውዳእ ላይክ ጌርኩም ጀምርዋ። ንኽላ መደብና። ፍጹም ኣብዛ ፕላኔት እዚኣ ብሃብቲ ኣይግረምን እዩ። ተገሪመ ኣይፈልጥን እየ። እኳ ደኣ ፍሉይ ሓሳብ ዘለዎ ሰብ ብጣዕሚ እየ ዘድንቕ። ዘቕንአኒ በቃ ኣብ ህይወተይ ካብ ዘቕንአኒ ነገር ዕጉሳት ሰባት እዩ። ከም ትዕግስተኛ ሰብ ገይሩ ኣብ ህይወት ዘቕንአኒ ንዓይ ዋላ ሓደ የለን ብእውነት። ደሓር ክሓስቦ ከለኹ ስለከ ዋላ እቲ መጽሓፍ ቅዱስ እውን ዕጉሳት እዮም ንምድሪ ዝወርስዋ እዩ ዝብል። ናይ ብሓቂ ከም ዕጉስ ሰብ ገይሩ ዘቕንኣካ ነገር እንታይ ኣሎ? እንታይ ኣሎ ኣብ ህይወት? ምስቲ ባህርያተይ ግዲ ገለገለ ከዓ ምስ ጎደሎይ ምስ ጸገማተይ ገለ ክርኢ ኣመዛዚና ከዓ ክኸውን ይኽእል። ከም ዕጉሳት ሰባት ገይሩ ኣብ ህይወት ዘቕንአኒ ዋላ ሓደ ዋላ ጸጊቡ እዩ። ጨሊጥዎ እምበር። ሻዕዋ ከዓ ክንድኡ ምህሮ በልካ። የብለይ፣ ተመክሮ እዩ። ሕጂ ሲ እሱ ምህሮ ጸጊቡ ዋላ ሓንቲ ይሰርሐን። እንታይ ፍልልይኩም? እሱ ምህሮ ጸጊቡ እዩ፣ ጨሊጥዎ እዩ። እወ። ኣብ ክለሰ ሓሳብ እዩ ንፉዕ። ክለሰ ሓሳብ። ኣነ ኸዓ ኣብ ተግባር። ኣብ ተግባር። ንዓለም ሕጂ ሓሳብ ድዩ ደንቀሳቐሳ ተግባር? ተግባር። ሓሳብ ከኣ የድልያ እባ። እወ። ግን ነቲ ሓሳብ ተግባር ተደይተወሲኽዎ ትርጉም የብሉን። ኣብ ርእስኻ እዩ ዝድስክል። እዚ ዚያንግል፣ ዚያንግል፣ ዚያንግል ትብሎ ነበረት ከ እንታይ እዩ? ዛንግል? እወ። ዛንግል ደኣ ደይ ናይ ማለት እዩ፣ እንታይ እሞ ኣለዎ ድዩ? እሱ እንዳ ኣሎ። ምሽ? እዚ ፕሮጀክት ፕሮጀክት ድብሎ ነበረ ኸ? ከምኡ ኢሉ ነይሩ ድዩ? እወ። ፕሮጀክት ኢሉ ደኣ ደይ ናይ ብርለ ዓርከይ። ኣሻ፣ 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 ኣሻ። ኣሻ፣ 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 ኣሻ። ደይ ከምኡ እዩ። ኣንታ ሻዊ፣ እንግሊዝ ግርም ኢኻ ትፈልጥ ማለት እኮ እዩ። እንግሊዝ ቀሊል እንዲ፣ እታ ብርለ? ሀ? ቀሊል እኮ እዩ። ዋ፣ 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 ዋ። ዋ። እንታይ ትገብር? ደይ ኣፍካ ኢኻ ትዓጽፎ። ሀ? ኣፍካ ትጠውዮ፣ ተጥምሞ እሞ እዋ። እንግሊዝ ይኾነልካ። ኣፍካ ተጥምሞ? እንግሊዝ ክኾነልካ ተደሊኻ ኣጥምሞ እንዳ ኣፍካ ንኹሉ። ዋ፣ ዋ፣ ዋ። እቲ ገረብ ክትብል ተደሊኻ እንታይ ትብል? እቲያ ገረብ። አ? እቲያ ገረብ። እዚኣ እምነት እንተ ደሊኻ ኸ? እዚኣ እምኒ። እዚኣ እምኒ? እዚኣ እምኒ። እታ እዚ ደኣ ደሓን ድዩ? እሞ ብእንግሊዝ ዶ ንዘራረብ? ሃየ። ዋ። እዚኣ ጸሓይ። ቦርጫ። እንታይ ዝኾነ ዳላ እታ እዚኣ? ሴክስ ሓጢኣት እዩ። ብኸመይ ከምኡ ትብሊ ኣለኺ? ሓራይ ጽቡቕ ሓጢኣት እዩ ትብሊ ኣለኺ። ሓንቲ ሕቶ ሓተኪ። መጀመርታ ሴክስ ድዩ ተፈጢሩ ዋላ ሓጢኣት? ፍሉጥ ነገር ሓጢኣት እዩ። ኣይኮነን ኣታ ኣሞረ፣ መጀመርታ ሴክስ እዩ ተፈጢሩ። ብኸመይ እንተ ደኣ ኢልክኒ፣ መጀመርታ ኣዳምን ሄዋንን ኣብ ገነት ምስ ተፈጠሩ ሴክስ ተጀሚሩ። ሽዑ ግን ብዙሕ ንቑሓት ስለ ዘይነበሩ ሴክስ እንታይ እዩ ኣይፈልጥዎን እዮም ነይሮም። ሓጢኣት ደኣ መዓስ ተጀሚሩ እንተ ደኣ ኢልክኒ፣ ካብታ ከይትበልዕዋ ዝተባህሉ ገረብ ምስ በልዑ ብወግዒ ሓጢኣት ተጀሚሩ። ሓጢኣት ምስ ገበሩ ዓይኖም ተኸፍተ፣ ጥርሖም ከም ዘለዉ ኸኣ ፈለጡ ይብለና መጽሓፍ ቅዱስ። ሓራይ ግደፍዮ እሞ ኩሉ ነገር። ሄዋን ንኣዳምሲ እንታይ ክትገብረሉ እዩ እሞ ኣብ ገነት ኣምጺዋ? እንታይ እያ ሽጉርቲ ክትመትረሉ? ገዛ ክትሕልወሉ? እንታይ እያ ክትገብረሉ? ካብ ንሄዋን ዝፈጥረሉ ኣዳም ዘይፈጥረሉ፣ ክልተ ኣዳም ይኾኑ። የዕልሉ፣ ስሕቁ፣ ይጻወቱ። ስለዚ ተረዲእኪ ኣሎ ኣሞረ፣ ሴክስ ሓጢኣት ኣይኮነን። ምኽንያቱ ቅድም ሴክስ ተፈጢሩ፣ ብድሕሪኡ ሓጢኣት መጺኡ። ሓቂ ድየ? መልሲ መመሊሱ ታሪኻት የጽሕፍ ኣሎ። ከመይ ሓዲርኩም? ብሩኽ ሰንበት ይግበሮ እንዳበልና፣ ሎሚ እውን ኣርጀንቲና 3 ብ1 ኣብ ዝሰዓረትሉ ሜሲ ተቐይሩ ኣትዩ ሓንቲ ጎል ኣመዝጊቡ ኣሎ። እታ ጎል በዚ ታሕቲ ዘላ ትርእይዋ ዘለኹም እዩ። ዕንዝዝ ኣቢሉ ንሓላው ውልዳት ድቕድቕ፣ በዓልቲ ቤት እውን ተሓጒሳ፣ እሱ እውን ተሓጒሱ፣ ዓለም እውን ተሓጒሳ፣ ደገፍቱ እውን ተሓጒስና። ያ፣ ያ፣ መመሊሱ ታሪኽ እዩ ዘጽሕፍ ዘሎ። ኣብ 2022 ዋንጫ ዓለም ምስ ወሰደ በቃ ተወዲኡ እቲ ታሪኽ ኢልና ነርና። ሜሲ ግን 2026 መጺኡ ኣይተወደአን እቲ ታሪኽ፣ ኣይተወደአን፣ ከመይ ኢሉ ይውዳእ፣ ኣይተወደአን፣ ከመይ ኢሉ ይውዳእ እናበለ እንተለኩም መመሊሱ እዩ ታሪኻት ዘጽሕፍ ዘሎ። ኣብቲ ናቱ ዘመን ነቶም መሰትኡ ስዒርዎም በሊጽዎም ናቱ ዘመን ወዲእዎ። ኣብ ናይ በዓል ሃላንድ፣ ላሚን ያማል፣ ምባፐ ዘመን ኣብ ናቶም መጺኡ ኸኣ ይቃጸጾም ኣሎ፣ ይወዳድሮም ኣሎ፣ ይስዕሮም ኣሎ፣ እመርሖም ኣሎ። እንታይ ክትብሎ ትኽእል ሜሲ? ፖርቱጋል እውን ናብ ሎሚ ዘውግሕ ለይቲ ተጻዊታ ነይራ። ሮናልዶ ወላ ሓንቲ ኣየመዝገበን። ትሑት ደረጃ እዩ እውን ኣምጺኡ እቲ ቁጽሪ ተሪኢኹሞ። ስለዚ ማዕከናት ዜና ሎሚ ብዛዕባ ሜሲ ጥራይ እየን ክዛረባ ክውዕላ፣ ቃላት ተደኣ ረኺበን ኣርእየን እምበር እንታይ ኢለን ከም ዝገልጾ መቸም ጠፊእወን እዩ። ኩሉ እቲ ክበሃል ዝኽእል ንሓደ ሰብ ኢለን ወዲኦንኦስ ግን መመሊሱ እዩ ታሪኻት ዘጽሕፍ ዘሎ። ክቡራት ተዓዘብቲ ደጊመ ብሩኽ ሰንበት እናበልኩ ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ሃሩር ከመይ ኣሎ ብጾት? ብጾት ብደውና መኺኽና። ወላሂ ብሰሃራ መጺና። ኣብ ሰሃራ ሰሙን ገለ ጌርና ንኸውን። ግን ናይ ሰሃራ ጸሓይ እንተስ ንፋስ ነይርዎ፣ እንተስ ኣምላኽ ነይርዎ፣ I have no idea። ግን ከምዚ ኣይነበረን። ዶስ ረሲዐዮ እየ ኮይነ? ናይ ሓቂ ክቡራት ተዓዘብቲ፣ ሃሩር ኣሎ እንዲ ወላ ብኣፍሪቃ ገለ እኮ ኣሎ እኮ። ኣብዚ ግን ንፋስ ስለ ዘይብሉ ይመስለኒ ከምኡ እዩ ክኸውን ዘለዎ። ማዕረሲ ብጣዕሚ ክስታይ ኮይኑ ነው። ዋ፣ ኣብ ካልእ ሃገራት ኣለዉ ሲ፣ ኣብዚ እኮ 40 ኣሎ ገለ ብሉኻ ወይ 50 ኣሎ ገለ ብሉኻ ነው። ኣብዚ ግን 30ን ገለን ቀጥቀጥ የብለና ኣሎ። ስለዚ 30ን ገለን ንፋስ ስለ ዘይብሉ እዩ ከምኡ በርቲዑ ዘሎ። ብዝኾነ ጽባሕ ኣብ ጀርመን 40፣ 41 ክንጽበ ኢና። 40፣ 41 ማለት ኣብ ጀርመን ከኣ ምንዳድ ማለት እዩ። ኣቱም ሰባት እምበር ዶ ጸሓይ ኣዝያ ኣይቀረበትን ናብ ምድሪ? እዋ፣ ጸሓይ ናባና ቀሪባ ዘላ ኣላ ክትከውን ኣለዋ እምበር ከምዚ ተራእየን። ብዝኾነ ማይ ሒዝኩም ተጓዓዙ፣ ማይ ጽቡቕ እዩ። ምኽንያቱ እዚ ዲሃይድሬሽን ድብልዎ ከጋጥመና ከሎ ማይ ጽቡቕ እዩ፣ ተጠንቀቑ። ሸለል ኣይትበልዎ፣ ብፍላይ ሰብ ቆልዑ ገለ መለ። ስዊሚንግ ፑል ከኣ ኪድ ኤሪትሪን ዓርኪ። ስዊሚንግ ፑል ኪድ፣ መሐንበሲ ኪድ፣ እቲ ብዳንጋኻ ትሓፍር፣ ዳንጋኻ ከይረአ ኢልካ ህይወትካ ከይትጠፍእ። ደሓር ኣብ ኤሮጳ ንዳንጋኻ ዝጥምት ሰብ የለን። ኩሉ ሰብ ሰስርሑ ህይወት እዩ ዝገብር። ከማን ኣይኮነን ኤሪትሪን። እታ መሐንበሲ ግን ኣበይ መሐንበሲ ትኸዱ ጥንቅቕ በሉ ከዓ ንላልና ኣስተውዕሉ። ዳንጋይ ሪኦም ዶ ይሓሚኒ? እዘን ዳንጋይ ቀጢነን ኣይትበል። ሕጂ ኣነ ርኢኻ ቃጢኖስ እንዲ ዝዳንጋይ ግን ሓፂር ስረይ ገይረ ገለ መለ እዩ ዝኸይድ ጉዳይ ኣይኮነን እምበር ዳንጋ እኳ ኣነ ደሓን እንደ ኤሪትሪን ዓርከይ ተን ዳንጋይ ደሓን እንደ ግን ይፍትን። ስለዚ መሐንበሲ ኺዱ፣ ኣብ ማይ ተኣልኹ፣ ኣብ ባስካ እተዉ፣ ማይ ካብ ኢድኩም ኣይትፍለዩ። በቃ ተጠንቀቑ። ቀሊል ከይመስለካ እዚ ፀሓይ ዓጠቕ ከየብለካ። ናይ ሰሃራ ቁሩብ ንፋስ ነይርዎ ኤሪትሪን ዓርከይ። ኣብ ኤሮጳ መፂና ኸ ከይንመውት። ዋ፣ ኣብ ሰሃራ ዘይሞትናስ ኣብ ኤሮጳ ብፀሓይ መን እያ እንታ እዚኣ? ኣያይ። መን እያ? መን እያ? ለተብርሃን እያ፣ ለተላይት። ኣይኮነትኒ። ፍጹም ጓለይ ኣይኮነትን እዚኣ። ንዓቢ ሓመይ ጻዕዳ ጓልካ ጠፊኣትካ። እዚ እኮ ኣመላኺዕናያ እኮ ኢና። ክንደይ ገንዘብ ዲና ኢንቨስት ጌርና ዘለና? ኣይንሳን። መረጋግጽ እንዶ። ብምንታይ ከረጋግጽ? ኣይሳን እያ። እቲ ሕተታ እንዶ። መን ኢኺ? ኣነ ኢታያ። መን? ለተብርሃን። ለተብርሃን መን? ለተብርሃን ገረዝግሄር። ገረዝግሄር ኢልኪ? ገረዝግሄር ሶቓር። ሶቓር ኢልኪ? ሶቓር ዓንዱ። ዓንዱ ኢልኪ? ዓንዱ ተስፋንኪኤል። ኣንታ ዓቢድካ ዲኻ? ጽናሕ እሞ። ኣዴኺ? ኣደይ ዝጋሃርያ። ዝጋሃርያ መን? ዝጋሃርያ ገብሩ። ገብሩ ኢልኪ? ገብሩ ተስፋንኪኤል። ሰዓ ግዲ ብልካ ሰዓ። ዋ። ሓትኖ እስኪ? ኣበባ። ኣበባ። እወ። ኣንታ ሰዓ ካብዚ እኒኦም እንታይ ክትገብር? ንሳ እሞ እንታይ ሕብሪ ገይሮምልኪ? በለቕ ገይሮም ኣብ ገለ እትዮም ኣለዉ። እንታይ እሞ ክብል እየ? ወይ። ይገብሮ ኣለዎ ድዚ ቆልዓ እዚ? ኣብ ምንታይ በለቕ ኣትዮም ኸ? ብምንታይ በለቕ ለቕሊቖም ኸ? ሕብሪ መንደቕ ድመስል ይውዕሎም ንታያ። ኣቲ ትምኒ ክትብሊ። እቲ ደማይ ሕብሪ ከበይ ኣትዩ? ታሕቲ ኣሎ። እሞ እንታይ ደኣ ክኸውን እዩ እዚ ሕብሪ እዚ ሕጂ እንታይ ክኸውን እዩ? ወላ ላምባ ገይረ ዶ ክሕጸቦ? ወይ፣ ኣንታ ወይ፣ ወረቐት፣ ወይ፣ ወረቐት ወይ፣ እንዲዮም ወይ፣ ኣምሲሎማ። ወይ፣ ወረቐት እኮ እያ ተቐይራ። እዋ፣ ሓሙኽሽቲ ክተፍኢ። ዘይትብልዖ ከዓ እገብረሉ። ክትበሊ ቀይርለይ። ሕብሪ ጓል ኣምጻዮ። ኣታ ሰብኣይ ቅይር። ሕብሪ ጓል ኣምጻዮ እብለካ ኣለኹ። ሰብኣይ ቅይር። ኣምጻዮ ሕብሪ ጓል። ሓቁ እዩ። እወ። ሓቁ እዩ። ለቕልቑ ምለስዋ። ከምታ ነበረት ሃገርኩም ኣምጽእሉ። ወይ። እንታይ ዘረቡ እዩ እዚ? ጓሉ ዶ ጠፊእዎ? ቀይር። ኣይፋል። ኪዲ ጥራይ። ሕብሪ ክምጽለይ። ተሊና ሓቢቢ፣ እንታይ ሰብ ክምለስ እዩ? ንዓባ ርድኦም ጋራንቲ ዒራ እንቋዕ ሃለ። መድሓን በቃ፣ ክንመልሳ ኢና፣ ሕራይ፣ ክንመልሳ ኢና። ሕብሪ ጓለይ እንታይ ትኽክል ኣምጽእ። በቃ፣ ክንመልሳ ኢና፣ ንዕና ኢና። ተፋራይ ድልድል። እንታይ ክኾን ትኽእል መወዳእቱ? ከማን ድልድል። ሕብሪ ጓለይ ኣምጽእ። እንታ ቤት ቤት መታ። ዋ። ወለ፣ እንታ ምኻድ ኢና፣ ኩኩድ፣ ኩኩድ ኢና። እዚ ኩሉ ትጽቢት ጠፊኣና ስለዚ። እዚ ኩሉ። ትሩፍ ድሕሪ ደጊ። ዋ። እንታ መሲልዋ። ብገበታ ሽብርያ እኮ እዮም ቀቲሎማ ዘለዉ። እዋ። ኣንታ ምንታይ ሰብ ኢና ኣንታ? ሄሎ፣ ሽኮሪና። ሃሎ፣ ሃሎ ሊንዳ፣ ከመይ ኣምሲኺ? ደሓን እየ። ኣበይ ደኣ ኣለኺ? ከተማ ኣለኹ። ዊና ምሳኺ ኣላ ድያ? ኖ፣ ኖ፣ የላን። ገዛ የላን ድያ? ማለት እንታይ ክትገብር ወፂኣ ካብ ገዛ ኢለ። ደሓን፣ ደሓን። ኣበይ ኣለኽን እሞ? ዘለኽንኦ ቦታ ጥራይ ንገርኒ። ሃ? ኦ፣ ክትሕስውኒ ጀሚርኪ? ኖ፣ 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 ኖ። ኣስመራ እኳ ኣለና። ጽቡቕ። ካብታ ዘለኽና ከይትንቀሳቐሳ ንመጽእ ኣለና። ኣበይ ኣለና ኢላትካ? ኦ፣ ኣዚ፣ ኣታ ኣዝጋብ ነጊርክዮ። ማይ ፍሬንድ፣ ላጌቶ እየን ዘለዋ። ንኺድ ነምጽአን። ዋይ፣ ዊና ሞይተ። ካብዚኣ ተተሲኡኒ እሞ ኣነ ዊና ሞይተ ኣለኹ ማለት እዩ። ሓደራኻ፣ ዝኾነ ሕማቕ ቃል ከይትዛረብ። ሰትያ ድያ ደላ? እንታይ እሞ ክገብር? ኣረጋጊጹ ብሓንሳብ ከም ዘለና እዩ ደዊሉለይ። ጸገም የለን። ንዓናይ እሞ ክዳነይ ክቕይር፣ ሽዑ ንኸይድ። ካብዚኣ ትስስ ዊና ኣይኮንኩን። ዋይ። ንዓይ ካብዛ ትስኣኒ ፈጺሙ። በቃ የምጽሞ ብሓንሳእ ንኸይድ። ዊና ብቐደሙ ዘይትሰምዒ ኮይንኪ እምበር ካብ ገዛ ክዘውጽእ ከማን ኣይነብረክን። ዋ። ሊንዳ ትርፎላ ንመን ኢኺ ዝወራዘይሉ? ምውርዛይ ዘይኮነ ግን ጽቡቕ ኣይገበርክን እየ ዝብለኪ ዘለኹ። ዳን ድዩ ከምኡ ኢሉ ዝምዕደኪ ዘሎ? ሲና ተዘይመንጢላትክስ ጽቡቕ ከመሓይሸኪ እዩ። ጽቡቕ ተዘይመንጢላትኪ ማለት እዩ። እውይ፣ እንታይ ሕጂ የሕሪቕክኒ ገለ ሓሲብክያ ምሽ? ኣይኮነ ሓንቲ ነፋጥ ቆልዓሲ ንዝኾነ ሰብ ንዓይ ሽርሽረኒ ሕራይ ዊና ሽኮር። ይግበረልኪ፣ ይግበረልኪ መሓዛይ መዓረይ። ሕጂ ግን ኣብ ሰሙን ኣብ ወርሕን ሴክስ ይሕተት? እዋ፣ እሞ እንተሓተቱኸ? ሰሙን ወርሕን ትፈልጦ ወዲ ዓራት ትድይበሉ ዲኻ? ኦ፣ ደሓን መኽሰብ፣ እዛ ዕላል ትትረፈና። እዛ ቆልዓ ግን ኣብ ነብሳ ዝኾነ ሕማቕ ከየውረደት ከላ ከም ቀደምካ ርኸባ። ከም ቀደመይ ክረኽባ እኽእል እየ። ከም ቀደም ክኾነለይ እየ ዘይክእል። ደሓን ከም ቀደምካ እሞ ርኸባ፣ ድሕሪኡ ድላይካ ትገብር። ሕራይ ደሓን ከምኡ ክገብር እየ። ድሓር ከኣ ኒቴ ነዛ ካሕዳም እባ ማዕረ ኩሉ ትጨነቕላ። ዋ፣ ማሰር፣ ኣጻልእኒ እባ ኣይትበለኒ፣ መሓዛይ እኮ እያ። እሞ እንተኾነትከ? ተበዲለ እንዳረኣኽኒ ጸግዒ ናታ ክትኮኒ ጥራይ ከይትኾኒ። ጸግዒ ናታ እንተዝኸውን እሞ ሕጂ ኣብዚ ምሃለኹ። እወ በቃ፣ ንዓይ ከምዛ ዘለኽያ ኮነለይ። ተኺኢልና ዋላ ክንራኸብ ከለና ከማን ብዛዕባኣ ምዝራብ ተቋርጽና ይሕሸና መስለኒ። ባዕልኻ ደዊልካ ሻሂ ንስተ እሞ በለኒ። ድሕሪኡ ብዛዕባ ክልቴና ንዘራረብ። ሕጂ ግን ብዛዕባ መሓዛይ ክዛረበካ ኢለ እየ ቆጺረካ። ኣንቲ ኒተይ፣ ጥራይ ምጽኒ እምበር እዚ ደኣ መዓልታዊ እምበር። ሕጂ ደኣ መን ደለኒ? እታ እምንቲ ዝብላ ዝነበርኩ መሓዛይ ዘይመሓዛይ ኮይና ጸኒሓ። ኣነ ደኣ ደስ እንዳበለኒ ውዒለ ተዝሓድር ከማን ኣይምጸላእኩን። ብኸመይ ደኣ? ከምዚ ከማኻ ለባማት ሰባት ክኽሰሩ የብሎምን ዝብል ጭርሖ ስለ ዘለኒ። ከመይ ከመይ? ከመይ ድያ? ንስኻ ደኣ እሞ ለባም፣ ዓቢ ሰብ፣ በሊሕ፣ ኮታስ ኩሉ ጽቡቕ ነገር ዝበሃል ሰብ ኣባኻ እዩ ዝርከብ። ማዕረ ክንድኡ? ወረ ልዕሊኡ። ልዕሊ እቲ ራኬብ ትብለኒ ዝነበረት ባዕለይ ምስ ፈለጥኩኻ ልዕሊኡ ኮንካ ኢኻ ጸኒሕካኒ። ናይ ብሓቂ? ናይ ብሓቂ። ማዕረ ክንድዚ ገይረ ይወስዳኒ ነይረ ንነብሰይ። ደሓን ደሓን፣ ባዕልና ፈሊጥናካ ኣለና። ሕጂ ንራኬብ መዓስ ኢኻ ትረኽባ? ብዛዕባ ኣይትዕልልኒ ምሽ ክብለኪ ጸኒሐ። ኣታ መኽሰብ ንገረኒ እንዶ፣ ብመሓዛይ ብጣዕሚ እየ ተሻቒለ ዘለኹ። በቃ ደሓን ሕራይ። ንዓኺ ክብል ሎሚ ጽባሕ ክረኽባ። ማይ ኣፍቂርዋ። ሓንቲ ካምራ ትበሃል ኣላ ምሳና ኣብዚ ክገርመኩም ነዊሕ ዓመት ዝጸዓረ ፈትይዋ ኣሎ ክገርመኩም። ያ፣ ምስኪናይ። እወ ሕጂ ኩሉ ግዜ ሳሚ ኩሉ ግዜ ይብለካ። Beautiful flower see all people, but one boy bring flower እንታይ ማለት እዩ? Exactly. ንዕምባባ ኩሉ ሰብ ይጥምታ፣ ግን ሓደ ፋቃ ኣብሉኻ። The cat is under the table. ኣንጭዋ ንሕና ናይ ጓሓፍ እየን ዝርከብ ኣብዚ እንግሊዝ ብሉኽ ዘርኢ። ሕጂ ዓው እስከ በል፣ ዓው። ሕጂ ዓው ኢለ ኣለኹ። ብራዘረይ፣ ካርማ ናተይ ኣነ የፍቅራ እየ። ብዘይ ናብኣ ክነብር ኣይክእልን እየ። ነብሰይ ክሕነቕ እየ። ኣነ ከጥፍእ እየ ነብሰይ። ተሓታቲ ተረዳእ። ኣይኮነን ከ ኣነ ክሕነቕ እየ። ኦሮማይ። ዋ፣ ጽናሕ፣ ኣይትሕነቕ ዲኻ ብሩኽ ዘርኢ? ኣይትሕነቕ ዲኻ? ብሩኽ፣ ሓንሳብ ኣይሕነቕን እዩ ቆልዓ። ክተርፍ ኣለዎ። ተኣለፍ ሊሞን። ያ፣ ካርማ ናተይ ክትኮን ኣለዋ። ካርማ ናተይ ዘይኮነ ኣነ ክሕነቕ እየ በቃ። እሳ ጥራይ ዋ፣ ግን እዛ ሕማቕ ነዚ ጸብጸብ ብሩኽ ዘርኢ። ኔበሎ፣ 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 ሞት ኣይተምጽእ ብሩኽ ዘርኢ። ዋ፣ ኣንታ ኔበሎ ብሩኽ ዘርኢ፣ ሞት ኣይተምጽእ። ኣነ ብሕልሚ ሕጂ ክሕነቕ እየ፣ መርገም ጽሉይ እያ፣ ኣነ ክፈርህ መዓት እየ፣ ኔበሎ ሞት። ዋ። እሺ፣ በቃ፣ እቲ ሞት ክንገድፎ ተኾይንና፣ ኩሉ ካርማና ክተረድዋ ኣለኩም። እዛ ሰብ እዚኣ ኣይትሰምዐኒ፣ ኣነ ክንደይ ግዜ ብውሽጢ ደዊለላ። ሪኻ ቃንዛ ኣለዎ። ኣንታ ፊልሞን ንዓ ግደፍ። ስማዕ እንዶ ዝሓወይ። ኢሊ ብሎክ ኢልካ ስለምንታይ ሓወይ ትብለኒ ኣለኻ? ኣብ ሓውኻ ብሎክ ይብለካ እዩ? ዋ፣ ከምኣ እኮ ኣብ ሰበይትኻን ሃገርካን እኳ ከምኣ እንድያ፣ ግን ናይ ፊልሞን ግን ማዕረ ክንደይ መወዳእቱ ስለ ዘይሰማዕክዎ እየ እምበር። ኣውደ ኣመት ምድርሲ እዛ ገዛ ጭውጭው ኢላ ከቢድኒ ክውዕል። መን ደኣ ኣሎ ኸ ዝድውል? ኣቦይ ከመይ ቀኒኻ? ደሓን ዲኻ? ትማሊ ኸኣ 300 ዶላር ሰዲደልካ ነይረ። እሞ ኣውደ ኣመት ከ ደኣ ከመይ ተሕልፎ ኣለኻ? ጽቡቕ ዶ ተሕልፎ ኣለኻ? ዮሴፍ ወደይ ከመይ ቀኒኻ? ምስ መን ኮይነ ክሕልፎ እንታ ወደይ? ንስኹም እኒኹም እቶም ደቀይ ኣብ ማዕዶ ሰፊርኩም፣ ምስ መን ኮይነ እየ ክሕልፎ? ትማሊ ሕጂ ገንዘብ ሰዲድኩምለይ ኣትዩኒ። እንታይ እሞ ክገብሮ? ስእነት ገንዘብ የብለይን፣ ትሰዱለይ ኣለኹም። እንታይ እሞ ክገብሮ? እቲ ገንዘብ እንታይ ክገብረለይ ንዓይ? ደሓር ድማ ወለድኹም ኣብ ከብድና ደይኮነ ኣብ ዓይንና እዩ ሸውሃትና። ኣነ እንተሪኦኩም እየ ድዓግብ እምበር ከብደይ በሊዐ እንታይ ክገብረለይ ሕጂ? እንታይ ድገብሮ እንታይ ደምጽኦ ኣለኒ? ይርድኣኒ እዩ፣ ይርድኣኒ እዩ ኣቦ። እሞ ዋላ ቡን ከይገበርካ ውዒልካ? መን ክገብረለይ? ገነት እያ ተሓብትኹም፣ ንሳ ድማ ኣብቲ ልብያ ደላ 2 ዓመታ። ብሰላም ደኣ የእትዋ እምበር። ኣንታ ኣቦይ፣ እሞ ኣውደ ኣመት ምድርስ ኣብ ገዛ ተጨቢጥካ ትሕልፎ ኣለኻ? ኦይ፣ ደሓን ደሓን ዞም ደቀይ ኣጆኹም። በርሀ ዓርከይ ድማ ንዓ ምሳና ውዓል ኢሉኒ ኣሎ፣ ክኸይድ እየ ናብኡ ኣብቲ ናይ ምሸት ኣቢለ። ሕጂ እኳ እዚ ገዛ በይኑ ኮይኑ ከይረዝኖ ኢለ ከይዕጾ ኮፍ ኢለ ዘለኹ እምበር ክኸይድ እየ ኣብቲ ናይ ምሸት ኣቢለ። ኣብኡ ክውዕል እየ ኣብቲ እንዳ ዓርከይ። ቻው ደሓን፣ ክፉእኹም ኣይስማዕ። ጽኑዕ የርግጽኩም። ሶፍ መጸባበቂ፣ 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 ሶፍ ዋ፣ ጋይስ፣ እንታይ ደኣ መሊሱ ገዲድዎ እንዳ? ደስ ካብኡ ይትሕለፍ እዩ። በቲ ተኸድካ ኣዳምባ ኣይገርሞ፣ በቲ ተኸድካ ኣዳምባ ኣይገርሞ። ዋ፣ ብኹሉ እኳ ኣዳምባ ኣይገርሞ ገይሮማ። ዋ፣ 10 ኪሎ ዝኸውን ሓሪጭ ኣብ ገዝኪ ለጢፍኪ መጺኺ ዳ ከይገርመና ድዩ? ደስ ካብኡ ይትሕለፉ፣ እሰይ እንቋዕ እሰይ እዩ ዝኸውን ዘሎ ነገሩ። ኣብዚኣ ኸኣ እሞ ስምዑለይ። ዓይነይ ድርድር፣ ስነይ ድርድር፣ ተኾይነ ኢለ ድበይነይ ዝሓድር። ስለዚ እዚ ኩሉ ሂማን ሄር፣ ሜክኣፕ፣ ገለመለ ለጣጢፍኪ መጺኽንስ ንምሸቱ ደሊኽን ኢኽን ማለት እኮ እዩ። ኣይ፣ ኣወዳት እኮ ኩላትኩም ሓደ ኢኹም። ዝደለኹሞ ምስ ረኸብኩም ገዲፍኩምና ትኸዱ። ምሽ? ልዕሌና ንስኽን ትደልዮ። ለቋመጽ። ማለት ዕላል ኣምጽኦ እንዲ። መርዓ ተገይሩ፣ እቲ መርዓ እቲ ወዲ ኣብ ብርቱዕ ናይ ጉስነት ስራሕ የሕሊፎ ግዜኡ። ዋላ ሓንቲ ዝፈልጦ ነገር የብሉን። ማለት ምስ ጓልሲ ብዙሕ ርክብ ኣይነበሮን። ምስ ኣመርዓውዎ፣ በቃ ፋንዮማ ካብቲ ገዛ ምስ ከደት፣ እሱ ምስ በለት እዩ ጀሚርዋ። ካብ ዝባና ምውራድ ኣብዩ። ሸውዓተ ሸሞንተ ሃሪሙ የምሲ። ጓል ልባ ጠፊእዋ። ሕጂ እንታይ እዩ? ኣላ፣ ናይ ቀደም ኣፍቃሪት እያ ነይራ፣ ሓቃ ተዘኪርዋ እዩ። ሕጂ እንታይ እዩ ዘርእየካ? እዚ ኩሉ ከምኡ እናገበረ ተጸሚማቶ ነይራ። ዝኸፍአ እንታይ? ምስ ደቀሱ፣ ምስ ሰበረ ይፈሱኻ። በቃ 15 ግዜ ገለ በለ ኣብ ሓደ ለይቲ መጀመርያ ኣብቲ ሕጽኖት ማለት እዩ። በቲ ኸኣ ተዲኡ ኸኣ ዘሎን ዘየለን ደርሆን ገለን እያ ትቕልቦ። በቲ የብል፣ በቲ ይፈሱ። ግንጽል ኣቢላ ሕጂ ንፋስ ክትወስድ ኢላ ትንፋስ ተገንጺላ ትኾን። ኣቲ ጓዛ ከልቢ ንፋስ ክትእትውለይ ኢሉ ድጉ የብላ። ቆልዓ ኩሉ እያ ትብሎ። እንዳማዕበለ ከይዱ ግን ሕጽኖት ክውዳእ ከሎ ዳርጋ ናብ እቲ ፈሲ 30 በጺሑ። 30 ግዜ ብሓደ ምሸት ሕሰቦ። እቲ ኸኣ እንዳቐጸሎ እንዳበጽሐ ከይዱ ክሳብ 15 ገለ በለ ብበትሪ ተጸይሩ ንግሆ ዝወጽእ ካብ ገዛ። ሕጂ በቃ ኮይኑ ቆልዓ ተመሊሳ ንገዛ ምልሶት ምስ ኮነ ኣዲኣ ደሓን ዲኺ እዛ ጓለይ ትብላ ትም። ከመይ ነይሩ ሕጽኖት ትም። ዋንቲ ገለ ባብሊ ትብላ። ሽዑ ትቕብል ኣቢላ እታ ጓል እወ ኣደይ እንታይ መስለንኪ ልበይ ጠፊእኒ ኣነ ናይ ካልእ ዘይኮነ እቲ ይፈትወለይ ስለ ዝፈትወለይ ሰዓን ስለ ዘረባስ ክንደረባይ ከኣልኩ ዘለኹ በቃ ትንፋስ ንባዕለይ ሓፂር እዩ። ኣነ ኣመርዒኹም እንዲኹም ኣነ ቀቲልኩም ኢኹም። ኣነ ኣብ ማይ በዳኤ ኣብ ማይ በዳኤ ተሓፂነ ኣብ ሸቓቕ ኢኹም ሓፂንኩምኒ። ንመይ ጠፊእኒ ኣነስ ኣብ ማስካ እንታይ ባስካ ማስካ ናይ ሸቓቕ ርኢኽንኸ ኣብ ውሽጢ ኢኹም ንዓይ ኣሕፂንኩምኒ። ንመይ ጠፊእኒ እንታይ ይኹን እንተ ቁሩብከ ይፈስወለይ። እንታይ ክኸፍቶ እውን ምንሽ ይወቕዓኒ ይፈስወለይ። በቃ ሕጂ ተጨሚመ ጥዑም ሽታስ ከይሽትት በቃ እንታይ ይበሃል ኮይነ ገ ሰበይቲ ነዘና ንሱ ፀዊዓተን ንዕና እንታይ እንዳበልክን ኣፋኒኽና ነዛ ጓለይ ዋ ነይ ቢላ ጓል ነይ ቢላ ትምፅኣኪ ቆልዓ ሓዚልና እናፋኒ ከማ ኣይበልክን እነይ ቢላ ጓል ነይ ቢላ ትምፅኣኪ ንኣዝማ ሓዚላ ኢልክን ኢኽን ኣፋኒኽና። እዛ ናይ ሆላንድ ደኣ ኣርገፊፍኮ ኮይነን ሳክት በቃ ናይ ሕርካም ኮይነን። ዘይበለት። ሓንቲ ናይ ቲክቶክ ረኺብና ካብ እዚ በዚ ጀርመን። ናይ ቲክቶክ? እወ፣ ሓንቲ ጀርመናዊት ጥዕና ኣለዋ ድዩ የብላን ግን ድዕምበር ና። ኣታ እቲኣ ናሽና። ዕርፍተኻ? ኣነስ እታ ኣምላኽ እታ በዓልቲ የኺድለይ ከይከውን ትዕግስ። ሕርስኩም ኢሉ እኳ ገለ ዝሓስብ። እዛ ኣምላኽ ብኻልእ ዘየጥፈአኒ ዶ፣ ብገለ ዶ ከጥፈአኒ ዶ ኢልና፣ ብጓል ዶ ከጥፈአኒ ዶ? ደላ ውቃዕ ርእሲ እንዲኻ፣ ውቃዕ ርእስና ዋል ጥራይ ክመጻኻ ዝኽእላ ንዓኻ። ዋ። ኣስሌ፣ ቴንኪ ብራዘር፣ መጺኒ። ቴንኪ ዩ፣ ቴንኪ ኣስሌ። ዋ። ያ። ኩላኹም ኣብዛ ዘለኩም ፋሚሊ ብናተይን ብናይ ሸላን ማለት እዩ። ሸላ ባይዞይ ብጣዕሚ እየ ደመስግነካ ንዓኻን ፍትሕን ብጣዕሚ እየ ደመስግነኩም። ተገዲስኩም ቪድዮ ሰርሕኩም ዝበልኩምኒ። ከምኡ ከዓ ዝተረፍኩም። ወይ ካርማ፣ ዋይ፣ ኣቲ ካርማስ፣ ዋይ፣ ኣንቲ እዛ ካርማስ ሎማዓንቲ ከዓ ዘኪርና ኢና ምስታ ዓለም ቦሻዕ። እወ፣ ከምኡ ከዓ ኩላኹም ብናይ ሸላን ብናተይን ዘለኹም ንዕለት 28 ሰንበት ቢግ ጌም ኣለኒ ምስ ሓንቲ ኦሮሞ። ኦሮሞ ወርቅ ነው እንድያ ኢላትኒ ዘላ። ኤርትራ ዳይመንድ ምዃንና ከዓ ኣይፈለጠትን። ከነፍልጥ ኣለና። ሶ፣ ኣብ ጎነይ፣ ሓደራኹም። ሓደራኹም፣ ጠኒሳ ከዓ ኢሎም፣ እታ እቲኣ፣ ምን ሽሙ? ጠኒሳ ድያ? እታ እቲኣ፣ እታ ካርማ። ዋ፣ ጠኒሳ? ሎማ፣ ጠኒሳ ንኸይትበሃል ሲ፣ ቅድሚ ምጥናሳ ዝሰርሐቶ ቪድዮታት ሲ ሕጂ ትዝርግሑ ኣላ። እዚኣ ኣረጊት እዚኣ ንመን ክትፃወተሉ ሸላ? ዋዕዲል ንኻ ወሬ ትሓልፈክን እያ። ዝህበኒ ተረኺበ ይወስድ እየ። ኣታ ኢለ ዝወስድ ሸላ። ተቐበል ጥራይ ክትብል እየ፣ ተቐበል ጋሻ ክትብል እየ። ኢለከ ድያ? ካርማ ዓይነይ። ዋ፣ ንሕና እውን እንተጥኒስና እኮ ክንሓብኦ ናቲ ቆልዓ። ኣብሲሉ እኮ ወረኛ ኢሉኒ ፋሚሊ ተረዳእኩም እምበር ትስሕቁ ኣለኹም። ኣብሲሉ ወረኛ ኢለኪ፣ ና ወረኛ እኮ ጉድለኪ። ዋ፣ ወረኛ እባ ሓቂ ክባ፣ እታ ሓቂ ክባ ዳ። ወይ፣ እምበር ከ ወረኛ ካልካና ዕሸላ። ዋ፣ ወረሳ ይተሓልፈትና ማለት እኮ ወረኛ ማለት እኮ። ሄሎ ሚልዮን፣ ከመይ ውዒልካ? እግዚኣብሔር ይመስገን። መን ክብል? ቴሌፎን ኣይመዝገብካያን ዝሓ። ናይ ክንደይ ዕቡዳት ደቂ ኣንስትዮ ኢልና ኢና እሞ ክንምዝግብ? ናይተን ዝግደሳልካ ኸ? ዝግደሳለይ እንድየን እሞ በዚሐን። ኣነ ደሊና። ደሊና፣ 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 ደሊና። ቁሩብ ኣዘክርኒ። ጓልዚ ሃብታም ነጋዳይ ተስፋይ ዶ ትኾኒ? ኣይኮንኩን። ኦ፣ እሞ እታ V8 መኪና ዘላታ ደሊና ኢኺ? እታ ሓደ መዓልቲ ዝተጋጨኻያ ቴሌፎንካ ዝሃብካያ ጓል። ከምኡ ካብ ቀዳማይ ደዊላትልካ ዝነበረት ደሊና። ኣሃ፣ ዘኪረኪ ደሊና። ፈኾስኮስኪ ደኣ ኣይበዝሐን? ክንደይ ትጋፍዕ ኢኻ ወደይ? ክብረት ሰብ የብልካን ድዩ? እንታይ እሞ ክሕግዘኪ? ተጋጨ ቴሌፎነይ ዝሃብክዋ ደሊና። ድራር ጋብዘካ ደሊና። ከተድርኒ ዶ ዋላ ክትሰሃልኒ? ኣነ ጽቡቓት ዘይሰሃል፣ ጸጋመይቲ ገጸይ ትጸፍዓኒ የማነይቲ ኢድ። እንታይ ትብሊ ጓለይ? እሞ ኤርትራዊት ማዘር ቴሬዛ ኢኺ በልኒ። እወ፣ ዕላማይ ከም ማዘር ቴሬዛ ለዋህ ፍጥረት ምምሃር። ጽቡቕ እምበር፣ መን ዝኸፍሎ ማለት እዩ? ተዘይብልካ ክኸፍሎ ይኽእል እየ። ሽግር ናይ ገንዘብ የብለይን። ኣነ እውን ኣምላኽ ይመስገን ናይ ገንዘብ ሽግር የብለይን። ጽቡቕ። እሞ ኣበይ ንራኸብ? ኣብ ዝቖጸርኩኺ ጽባሕ ቴክስት ክገብረልኪ እየ። ስቱፒድ። ከመይ ዝበለ ስዲ እዩ ወደይ እዚ? ሕዚ ንኣብነት ሓላፍነትካ እንታይ እዩ? ኣነ ሓላፍነት ኣለኒ። እቲ ህዝቢ ይፈልጦ ባዕሉ። ብዙሓት ሓለፍቲ ኣለናዮ ብርጌድ ንሓመዱ። እንታይ ሓላፍነትካ? ኣነ መራሒ ናይ ብርጌድ ንሓመዱ። ሓደ ካብቶም መራሕቲ ማለት እዩ። ብዙሓት መራሕቲ ኣለዉ። ደኣምኑና መንእሰያት ኣለዉ፣ ዝቕበሉና፣ ኣጸቢቖም ዝፈልጡና ማለት እዩ። ስለዚ ከምኡ እዩ ዘሎ እቲ ጉዳይ። ብወግዒ ከዓ በብግዚኡ ከዓ ክግለጽ እዩ ማለት እዩ። ብርጌድ ንሓመዱ ኣሕዋትና መራሕቲ የብልኩምን። ንዓይ መራሒት ግበሩኒ። ብርጌድ ንሓመዱ እንድሕር ንዓይ መራሒ ጌርኩምኒ፣ ቀጥ ኣቢለ ኤርትራ ከእትወኩም እየ፣ ኣነ ፎርቶ ከእትወኩም እየ። እዚኣ ፈቲኹም ክትጸልኡ። ኣነ ርክብ ኣለኒ ምስቶም ሓለፍቲ ናይ ኤርትራ ገለመለ፣ ተማም ገይረ ከእምነልኩም እኽእል እየ። በቲ እዞም ሓማሴን ኢልኩም ትፈርሕዎም፣ ነዞም ሓማሴን ከእምነልኩም እኽእል እየ። ንዓይ መራሒት ግበሩኒ ብርጌድ ንሓመዱ። ቀጥ ኣቢለ ኣነ ፎርቶ ከእትወኩም እየ። ፎርቶ ባንዴራ ኢረይ ተሰቒላቶ፣ ፎርቶ ባንዴራ ኢረይ ተሰቒላቶ፣ ፎርቶ ባንዴራ ኢረይ ተሰቒላቶ። ፎርቶ ከእትወኩም ንዓይ መራሒት ግበሩኒ። ተደኣ ደየለሲ ወዲ 60 ዓመት ሓደ ሸለመጥማጥ ኣረጊት ንቕድሚት ኣስናኑ መሺጡ ዝመጽእ ሓርገጽ ማለት እዩ። ኣስናኑ ረኣይዎ ክስሕቕ ከሎ ንደገ ዝመሸጥካዮ ጨጉሪ ኣፍሮ ምሻሎ ብርቱዕ ኣፍሮ ንቕድሚት ሚዶ ጌርካ ትምሽጦ። ሚዶ ጌሩ ንቕድሚት ኣስናኑ መሺጡ ስጋ ሰብ ክበልዕ ዝመጽእ ሓደ። ከመሓድረኩም ኣይበሃልን። መጀመርያ ነብስኻ ክተመሓድር እኒኤካ። ቅድሚ ሃገር ክተመሓድር። ጎስኡን ክልተ ቆልዑትን ከመሓድር ዘይክእል ከመይ ገይሩ ከመሓድረና እዚ? እቲ ሽግር ኮይኑ ዘሎ እኮ ነቶም ክልተ ቆልዑትን ክልተ ባምቡላን ዘለዉ ኣብቲ ገዝኡ ነርባዕቲኦም ሲ ከመሓድር ኣይክእልን እዩ። ምኽንያቱ ኣብቲ ስክሪን ክሪኦ ከሎ እዩ ሰብ ብማዕዶ በቃ ወረጃ ሰብ ድመስሎ ከምዚ ምሁር ገለገለ ድመስሎ እምበረይ ካብ ኩሉ ኮንቶ እዩ ሰብ እዚ። እሱ ካብ ዘረብኡ ንርድኦ ነገር እኒኤና እኮ። ሕዚ ኣነ መዓልቲ መዓልቲ ንዓኻ ጋሻ ገይረካ ኣለኹ። እዛ ፕሮግራም እዚኣ ተጸበያ ኣብ ናይ ባዕሉ ሙሉእ እዩ። ኣነ ከምዚ ጋሻ ኣምጺኻ ሕዚ ኣነ ዝሰራሕክዎ ፕሮግራም እኮ ብናይ ባዕሉ እንታይ ኮይና? ኩሉ ሰብ እዩ። ነቶም ምሳይ መቓልስተይ እዮም ዝብሎም ንብሙሉኦም ረእዮም። ነቶም ብዙሓት ከለዉ መሳኪን ሙሉእ መዓልቲ ክጭፍጭፎም እዩ ድውዕል። ሓደ ምስ ነብሱ ተባኢሱ እዩ ክነግረኪ። ካልኣይ ኣብ ደይ ቦትኡ ኮፍ ኢሉ ዘሎ ሰብ እዚ ሓቂ ከዓ ድፈልጦ ተኣምር የብሉን። ኣስመራ ኣይፈልጣን እዩ። ኣብታ ዓዲ ቀይሕ ዓብዩ ንዑልተ እያ ዓዱ ተረዲእኪ ኣሎ። ክሳብ ወዲ 18 ዓመት ብእምኒ ድማሰጉ ነበረ እኮ ብድረሰነ እምኒ። ዋላ እሱ እኮ ጥዕና ይህቦን እዩ ትእማን። ተረዲእኪ ኣሎ። ገጭ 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 ተብሎ ዘሎ እኮ ከቢድ እዩ እኮ። 18 ዓመት ሙሉእ እንድሕር ብእምኒ ትማሰጉ ነርካ ከቢድ እዩ። ሕጂ ምስ ዝኾነ ሰብ እዩ ደታኹበካ። ምስ ዝኾነ ሰብ እዩ ደላኽፈካ። ርሱን እምኒ ከዓ ናይ ዓዲ ቀይሕ ዋዕ ኣለዎ እቲ እምኒ። ሕጂ ኣሜሪካ ከይዱ ሃንደበት ሕጂ ጸርጸር እብል ሶፍት ይቅበሎን ሕጂ እሱ ተረዲእኪ። ምኽንያቱ የለን ኣብ ኣሜሪካ ከዓ ብእምኒ ትማሰ ክጥርዙኻ እዮም። እንታይ መፂና እዚ እንስሳ ካበይ እምኒ ካበይ ናይ ዘርኢ እምኒ ይመፂና እዮም ክብሉኻ። ምስ ኩሉ ሰብ ድታኾብ ሕጂ ከምኡ እዩ። ምስኡ ከዓ እቲ ጨጉሩ ከዓ ቱርኩ ከይዱ እዩ ትኪልዎ። ተረዲእኪ። ኣስናኑ ከምኡ ቀያይርዎ እዩ። ምስ ሰብ ፍርቂ ሰብ ኮይና ንዛረብ ዘለና ንሕና። ጨጉሩ ናይ ቱርኪ ኣስናኑ ናይ ሱዳን ገለ እንድሕር ኮይኑ እኮ ምስ ውድብ ሕቡራት ሃገራት ኢና ንዛረብ ዘለና ንሕና። ተመቓቒሉ እዩ እዚ ሰብ እዚ። ተረዲእኪ ኣሎ። ግን ኣማራፂ የብልናን፣ ክንምልስ ኢና ክንዛረብ። በጃኻ መንእሰይ ኤርትራ ብነብስኻ ደው በል። ደው ምባል ማለት ገንዘብ ኣይኮነን፣ መኪና ኣይኮነን፣ ሃፍቲ ኣይኮነን። ትባዕ፣ ጽናዕ፣ ሓያል ኩን። ሓያል ምዃን ጥራሕ እቲ ምርጫ። ቢኮዝ ዝድግፈካ የለን። እቲ ዝድግፈካ ኸኣ ክድንጉየካ እዩ። ቱ ሌት ክኸውን እዩ ክሳብ ዝመጸካ። ጽብቕቲ ገለ እዮም ዝብልዋ ደቂ ዓድና። ኣበይ ጽባቐ እያ ገሪሙኒ ኣሎ። ዓንተቦይ እዚ ኣቕርብ ኣቢለ ይሪኣ ነይረ። እስከ ኣበይ እዮም ጽብቕቲ ዝብልዋ እዚኣ? እታ ኣፋ ኣብ ሸሓኒ ትስናና በቃ እንድዒ ርእይዎ። ፈተውቲ ዘረባ ኣይሰምዑን እዩ ልበይ፣ የለን ኣብ ቀረባ ኣካለይ ኢለኪ እንድየ ሓንሳብ ኣቐዲመ ንነብሰይ ጸሊኤ። ነብሰ ስጋ ኢኺ ልበይ ዘየግልላ ልክዕ ከምዛ ነብሰይ ባዕሉ። ንሳ እስከ ክፈት ጓል ኣቤት ስነ፣ ኣቤት ስነ፣ ከምዚ ናይ ኣወል ስዒድ ደታ ቁሩብ ማርቴሎ ገይሩ ዝጸጋግነላ ስኢና። እዚ ኣስመራ ከይዳስ ካብቶም ቀንዲ ዳኻሪት ናይ ህግደፍ ኣባይ ዘው ኣቕሪበ ክሪኣ ነይረ። ኣጋጣሚ ኮይና ዓንተዎ እዚ ዋ 38 እንዲ 40 ስና ንቆፅር ነይሩ። ይምጠጥ ይገፍሕ እንታ። ኣሲ ኣነ ኤርትራዊት ብምዃነይ እንተ ደኣ ጸልኡኒ ሃልዮም ኮይኖም፣ በቃ ይጽልኡኒ። ኣነ ኤርትራዊት እየ። ይሕበን እየ ኤርትራዊት ምዃነይ። ሕጂ ኣነ ዝቕይሮ ነገር የለን። ሕጂ ዋላ እንተ ዝኽእል ክቕይር እውን ኣይቅይርን እየ። ኣይደልን እየ ክቕይር። እሱ እንተ ደኣ ኮይኑ፣ በዚኣ እንተ ደኣ ኮይኖም ዝጸልኡኒ ይቐጽልዎ። ኣነ ኤርትራዊ እየ። ከማን ኤርትራዊ ብኤርትራዊ ከምዚ ኣብዚ ግዜ እዚስ ምናልባት ኣሜሪካዊ ደስ ዝብሎ መንነት ክህሉ ይኽእል እዩ ሰብ። ኣነ ግን ኤርትራዊ ደስ ዝብለኒ በቃ ሕጉስ እዩ ዝብል ኤርትራዊ ብምዃነይ። ኤርትራ ነገራት ኮስት ክብል ከለኹ ድሕን ጸርፊ ይበዝሕ ኮይኑ ንምንታይ ኣብ ሰከንድ ቢልዮናት ይብጻሕ ማለት እዩ። ደስ ዝብለኒ እየ ፖስት ዝብል ኣነ። ኣለኪ ኣብቲ ሕሉፍ ነቲ ክብርኺ፣ ኣለኪ ኣብቲ ቀለም ነቲ ብርሃንኪ፣ ኣለኪ ኣብቲ ጸላም ነቲ ብርሃንኪ፣ ኣለኪ ኣብቲ ሕሰም ነቲ ራህዋኺ። ሃገረይ መሬተይ ኪዳነይ እዩ፣ ኣይተማትአን ሓመድ ዛዲዕብን። ናይ ሎማዓንቲ መደባትና እቶም ቪድዮታት እዚአን ይመስላ ነይረን። ዝኾነ ይኹን ዓይነት ኮመንት ወይ ክስተኻኸል ኣለካ ትብሎ ነገር ተሃልዩ ኮመንት ጸሓፉለይ። እስካብ ቀጻሊ ንራኸብ።